ፖለቲካዊ ስልጣን መን ይውንን ስልጣን ዜጋታት ብሔራት ወይስ ድማ ክልላት በኸመይ ይውሰን ዝብል ንባዕሉውን ትቀንጸገም ጌርና ክንወስዶ ንኽእል ክልላት በዘላቅነትን ናብ ዳግም ግጭት ዘይወስደን መንገድ በኸመይ ይዋቀር ዝብሉኑ ተከቢድ ሕቶ እዩ ኣብ ህብረ ብሔራዊነት ዝተመስረተ አንድነት ከመይ ይህነጽ ከመይ ጌርና ህብረ ብሔራዊ ሓድነትና ክንምጽ ንኽእል ፌደራሊዝም ከመይ ክሰርሕ ኣለዎ ያዋጻና ኢልና መሪጽና እንዲና ግና ከመይ ክሰርሕ ኣለዎ ሓበራዊ ሃገራዊ መንነት እንታይ እዩ ታሪካዊ ቅሬታታት በከመይ አፍልጦ ክወሃቡም ኣለዎ አሉ ዝተፈለጡ ቅሬታታት ግን ከመይ ጌርና ያፍልጦ ክንሆቦም ኣለና ወዘተን ዝብሉ መሰረታዊ ቶታት ዝተዋሃበ ምላሽ ሃገር ኣብ ቀልቀል ጸርፍ ክትነብር ገይርዋ እዩ